በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባህታውያን 10 ክፋል። ኣብ ገዛ ርእስኻ እንድሕር ዘይተወኪልካ ካብ ውድቀት ክትድሕን ትኽእል። ስለዚ ወርትክ ሓደ ሰብ ኣብ ልብኻ ይሃሉ ኣዝኻ ድኹምን ዓቕሚ ከም ዘይብልካን ተረዳእ። ነቲ ንእሽተይ ውዲት ዲያብሎስ ክትቃወም ክእለት ከም ዘይብልካ ተረዳእ። ከምዚ እንድሕር ጌርካ ዲያብሎስ ፈጺሙ ኣይክቃላሰካን። እግዚአብሔር ጸጋኻን ትውከሎ ዕርድኻን እንድሕር ኮይኑ ክፉእ ዘበለ ኣይከቕርበካን እዩ። መዝሙረ ዳዊት 91። ንስኻ ግና ክርስቲያን ከም ምዃንካ ካብ ሓጢኣት ተዓቀብ። ሕጂ እውን ሓደ ነገር ኣስተውዕል። ኣብቲ ዝቕጽል ጉዕዘኻ ውድቀት ከጋጥመካ ይኽእል። ብሰንኪ ውድቀት እውን ክትጠዓስ ንቡር እዩ። ኮይኑ ግና ከምዚ ክገብር ኣይግባእንን። ኣነ ከምዚ ክፍጽም ኣይነበረንን። በዛ ዓይነቱ መንፈስ ትጠዓስ እንድሕር ኮንካ ኣብ ጌጋ መንገዲ ከም ዘለካ ፍለጥ። እዚ ምልክታት ባህላዊ ተኣማንነት እዩ። ከምዚ ኢልካ ትጠዓስ ዘለካ እውን እዚ ባህላዊ ተኣማንነትካ ስለ ዝተተንከፈ እዩ። እቲ ኣብ ገዛ ርእሱ ዘይውከል ሰብ ብፁዕ እዩ። እቲ ኣብ ገዛ ርእሱ ዘይተኣማመን ሰብ እግዚአብሔር ብዝህቦ ረድኤት ሕጉስን ኣመስጋንን እዩ። በዚ እውን ውድቀት ኣይቀርቦን፣ ፈተና እውን ይሰግሮ። ዋላ እውን እንተወደቐ ብቕጽበት ተሲኡ ናብ ኣምላኽ ይምህለል፣ ብምስጋና እውን ናብ እግዚአብሔር ይምዕቋብ። ከም ሓደ ኩሉ ሰበብ ከቀባጥረሉ ኣብ ባይታ ደቂሱ ዝበኪ ሕንቁቕ ቆልዓ ኣይትኾን። ዋላ ብዙሕ ማህሰይቲ ይውረድካ ኣብ ውድቀትካ ደቂስካ ኣይትፈሓስ ተንስእ። ነቲ ኩናት እውን ቀጽሎ። እቲ ዝዋጋእ ይቆስል እዩ። እዚ እውን ንቡር እዩ። መላእኽቲ ጥራይ እዮም ዘይወድቁ። እግዚአብሔር ክምሕረካ ብዘይተገዳስነትካ እውን ናብ ውድቀት ሕሊፉ ከይህበካ ኣብዚሕኻ ለምኖ። ምክንያቱ ውድቀትካ ከም ኣዳም ኣብ ሰበይቲ ወይ ኣብ ተመን ወይ ኣብ ካልእ ዳግማዊ ኩነት ኣይትግበሮ። ምክንያቱ ውድቀትካ ባዕልኻ ጥራይ ምዃንካ ዘክር። ጎይታ ኣብ ልብኻ ክኸብር ስለ ዘይገበርካ ሰረቕትን ከተርትን ኣትዮም ክሰርቁኻ ስለ ዝፈቐድካ ኢኻ ዝወደቕካ። ስለዚ ናብ ኣምላኽ ጸሊ። እዚ ነገር ዳግማይ ከየጋጥም ኣዝኻ ለምኖ። ሓደ መነኮስ ሓደ ግዜ ኣብ ገዳም እንታይ ኢኹም ትገብሩ ኢሎም ሓተትዎ። ንሱ እውን ንሕና ንወድቕ ንትንስእ ንወድቕ ንትንስእ ንወድቕ ንትንስእ ብምባል መለሰ። ኣስተውዕል። ኣብ ውሕዳት ደቃይቕ እውን ትኹን ብዘይ ውድቀት ኣይትሓልፍን። ብውሕድ ሓጎስ ትወድቕ ኢኻ። ስለዚ ብውሕድ ሓንሳብ ትወድቕ ኢኻ። ስለዚ ኣምላኽ ምሕረት ከብዝሓልካ ጸሊ። ድሕነት ብጸጋ ጥራይ ምዃኑ ዘክር። ኤፌሶን 2:5። ስለዚ ንምሕረት ንጸጋ ንይቕሬታ ጸሊ። ምእንቲ ሓደ ንሞት ዝተፈረደ ገበነኛ ምሕረት ምእንቲ ክረክብ ኣበርቲዑ ዝልምን ንስኻ እውን ከምኡ ናብ እግዚአብሔር ለምን። ንገዛ ርእስኻ ከም ሓደ ኣብ ቅድሚ ጎይትኡ ምሕረት ዝልምን ባርያ ጌርካ ውሰዳ። ገዛ ርእስኻ ኣብ ከምዚ ህሞት የእቲኻ ናብ እግዚአብሔር ኣምላኽ ተማሃለል፣ ምሕረት እውን ለምን። ብድሕሪዚ ሙዕዶ ቅዱስ ይስሐቅ ሰሪያዊ ሰዓብ ምእንቲ ነቲ ናብ ላዕሊ ዝውሰድ መንገዲ ክትረክብ ነቲ ኣብ ውሽጥኻ ዘሎ ጹር ሓጢኣት ደርብዮ። ጸሎት ቀዳማይን ኣዝዩ ኣገዳሲ መሳርሕን እዩ። ኣብ ናይ መንፈሳዊ ገድሊ ውሳኔን ኣድላይን እውን እዩ። ከመይ ከም ዝጽለ ተምሃር። ጸሎት ኣዘውትር። ሽዑ እቲ ዘሸግረካ ጸላኢ ሰናያት ክትስዕሮ ትኽእል። ጸሎትን እምነትን ከም መንገብገብ ኮይኖም ናብ ሰማያት ከብሉና ይኽእሉ። ከምቲ ብሓንቲ ክንፊ ክትነፍር ዘይከኣል ጸሎት ብዘይ እምነት ከምኡውን እምነት ብዘይ ጸሎት ትርጉም ኣልቦ እዩ። እምነትኻ ድኹም እንድሕር ኮይኑ ናብ ጎይታ ጸሊ። ኦ ጎይታ እምነት ወስኸኒ በሎ። ከምቲ ጎይታ ዝተናገሮ ክንዲ ኣድሪ ተኣክል እምነት ናብ ዓብይ ገረብ ክትዓቢ ትኽእል እያ እሞ እምነት ይሃልውኻ። ተስፋን ፀሓይን ንፋስን ፀሓይን ዝደለየ ሰብ መስኮት ይኸፍት። ኣብ ድሕሪ መጋረጃ ኮፍ ኢሉ ፀሓይ የላን ንፋስ የላን እንተበለ ግና እዚ ዕሽነት ጥራይ እዩ ዝቁፀር። ካብዛ ኣብነት ንሕና እውን ትምህርቲ ንውሰድ። ናብ እግዚአብሔር ሓይልን ጸጋን ኣብ ኩሉ ቦታን
ኩሉ ግዜን ክንረክብ ይከኣል ኮይኑ ግና ብዘይ ድሌትን ከምቲ ዝግባአና ጌርና ከይጸለናን ክንረክቦ ኣይከኣልን። ጸሎት ግብራውን ኣዝዩ ውጽኢታውን እዩ። ውጽኢት ብልምምድ ይመጽእ። ከምቲ ሓደ ቋንቋ ብዝድርብ ትለምዶ ብጸሎት እውን ንጸሎት ክንላመዶ ንኽእል። ብዘይ ጸሎት ነቲ ዝደልዮ ክንረክብ ኣይንኽእልን። ናብ እግዚአብሔር ኣምላኽ ንምቕራብን ምስኡ ሕብረትን ሓድነትን ንምፍጣር ኣብ እንገብሮ ጉዕዞ እቲ ፈላምን ቀንድን ጸሎት እዩ። ብልጭታ ብርሃን ጎይታ እነስተማቕረሉ መንገዲ እንታይ ከምንደሊ ንነግረሉ ቋንቋ መንፈሳዊ ድሌት ኣላዓይሉ ድርኺት ዝኾነና ሓይሊ ጸሎት እዩ። መሰረት ዓለምና ህይወትና ጸሎት እዩ። ቅዱስ ዮሐንስ ኪሊማኮስ ኣድማስ ቤተ ክርስቲያን ክርስቶስ ዝዓረፈትሉ ሸሓኒ እዩ። እዚ ቤተ ክርስቲያን ከዓ ንሕድሕዳ ብጸሎት ሓቢራ ኣላ። ሓደ ቅዱስ ኣቦ ዝተዛረብዎ ጸሎት ሰብ ምስ ኣምላኽ ዝራኸበሉን ዝወሃደሉን መንገዲ እዩ። ጸሎት ካብቲ ፈተና ዝበዝሖ ስጋዊ ህይወት ናብቲ ሓርነት ዘለዎ መንፈሳዊ ህይወት ንሰጋገረሉ ድልድል እዩ። ካብ ፍለጻታት ንድሕነሉ ዕርዲ ንጥርጥር ነዳኽመሉ መሳርሒ መከራ ዘርሕቕ ቁጣዕ ዘዝሕል ጸሎት እዩ። ጸሎት ንነፍሲ ምግቢ ንኣእምሮ ብርሃን ነቲ ዝመጽእ ሰማያዊ ሓጎስ ኣብዚ ሕጂ ህሉ ኩነት እነስተማቕረሉ እዩ። ነቲ ብሓቂ ዝጽሊ ሰብ ጸሎት ኩሉ እዩ ጉዳዩ ከቕርበሉ መጋበእያ ዳኛ ፍርዲ ኩሉ ካብ ጸሎት ክረኽቦ እዩ። መልሱ ንኽረክብ ግድን ዝጽበ የብሉን ሽዑ ንሽዑ መልሱ ክረክብ እዩ። ጸሎትን ንቕሓትን ሓደ እየን። ምክንያቱ ብጸሎት ኣቢልካ ናብ ልብኻ ክፉእ ከይቀርብ ትሕልዋ። ነቒሓ እትሕሉ ዓይኒ ገለ ነገር ክንቀሳቐስ እንከሎ ቅልጡፍ ስጉምቲ ከም እትወስድ እታ ብጸሎት ዝነቕሐት ልቢ እውን ከምኡ እያ። ሳሬን እውን ተመሳሳሊ ህይወት ኣለዋ። ኣብ ማእኸል እቲ ዝኣለሞቶ ዓለባ ኮፍ ኢላ ብጥቓኣ ንዝመላለስ ሓሳኹ ትጸናጸን እሞ ቀቲላ ትምግቦም። ጸሎት እውን ኣብ ማእኸል ልብና ኮይኑ ይጸናጸን። ገለ ጎዳእቲ ነገራት ናብ ልብና ክሰልኹ ምስ ዝፍትኑ ይቐትሎም። ጸሎት ምቁራጽ ማለት ቦታኻ ምግዳፍ ማለት እዩ። ክትሕሎ ጸኒሕኻ መሊስካ ድሌቶም ንኽገብሩ ስቕ ምባል እዩ። ኣፍ ደገ ክፍቲ እንድሕር ኮይኑ ሰረቕቲ ይኣትዉ እሞ ነቲ ንዘመናት ዝረሃጽካሉ ሃብትኻ ይሰርቁኻ። ሰራቒ ንኽሰርቀካ ነዊሕ ግዜ ኣየድልዮን። ብውሕድ ካልኦት ንኹሉ ንብረትካ ይሰርቆ። ንኣብነት ሕርቃን ኣብ ውሽጢ ሕዲድ ካልኦት ከጥቅዐና ይኽእል። ጸሎት ካልኣይ ኣብቲ ዝሓለፈ ምዕራፍ ብዛዕባ ጸሎት መሰረታዊ ርድኢት ሒዝና ኣለና። ቅዱሳን ኣቦታትና ጸሎት ኢሎም ዝዛረብሉ ነቲ ሓሓሊፉ እንገብሮ ኣብ ማኣዲ ናይ ንግሆ ናይ ሰርክ ምሸት ጸሎት ጥራይ ኣይኮነን። ጸሎት ንዖኦም ብዘይ ምቁራጽ ንዝግበር ጸሎት ማለት ናይ ጸሎት ህይወት እዩ። ከየባትኽኩም ጸልዩ ቀዳማይ ዮሐንስ ምዕራፍ 5:17 ዝብል ትእዛዝ ብቐጥታ ዝወሰድ እዩ። ብምልኣት እውን ክትግበር ይግባእ። ጸሎት ናይ ጥበባት ጥበብ ናይ ሳይነቲስት ሳይነስ እዩ። ጥበበኛ ንሕብሪ ቃላት ጭቃ ወሲዱ ብናቱ ሓሳብ ገይሩ ዝተፈላለየ ጽባቐ ዘለዎ ናይ ስነ ጥበባት ስራሓት የፈሪ። ጸሎተኛ እውን ከምኡ እዩ። ናይ ጸሎተኛ ሰብ መሳርሒ ንጥረ ነገራት ገዛእ ሰውነቱ እዩ። ብጸሎት ኣቢሉ ንገዛእ ሰውነቱ መንፈሳዊ ጽባቐን ቅርጽን የትሕዛ። ቅድም ንገዛእ ርእሱ ድሓር እውን ንኻልኦት ገጸባብቕ እዩ። ተመራመርቲ ስነ ፍልጠት ነቲ ህልው ነገር ንፍጥረታት የጽንዕ። ጸሎተኛ ሰብ ከዓ ካብ ፍጥረት ተበጊሱ ናብቲ ልዑል ፈጣሪ ይቐርብ። ኣብ ፍጥረት ዘይኮነስ ኣብቲ ምንጪ ፍጥረታት የገድስ። ፍቕሪ እውን ካብ ርህሩህ ጥራይ ዘይኮነስ ካብ ርህራሄ ጥራይ ዘይኮነስ ካብቲ ምንጪ ጽባቐ እዩ። ካብ መስርሕ ህይወት ኣይኮነን እንታይ ደኣ ኣብቲ ምንጪ ህይወት ይውከል። ኣብቲ ናይ ስምዒቱ ኣይምርኮስን እንታይ ደኣ ኣብ ምንጪ ህልናዊ ንጽህና ዝኾነ ልዑል ፈጣሪ እዩ። 11 ክፋል ይቕጽል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።